በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ሩኅሩኅ ፈጣሪና አበሳናን በደልናን ከይጸብጸበ በብዝሒ ምሕረቱን ጸጉኡን ብዓይነ ምሕረት ጠሚቱ ኣብዚ ቅዱስ አገልግሎት ክንሳተፍ ዝረዳእናን ዝደገፈናን ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዮ። ንኩልኹም ቶም ስራሕኩምን ግዜኹምን ዕረፍትኹምን ኣወሃሂድኩም ነቲ ቅድስቲ ቤተ ክርስቲያን ትህቦ አገልግሎት ብጥብኣትን ብኣንቃድዎን ትከታተልዎ ዘለኹም ከዓ ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበትሆታን ይኽፈልኩም ትብል። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራጅ ይፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና ያፀብቐልና። ዝኸበርኩም ህዝበ እግዚአብሔር ንዓይ ንህዝቡ ከምኡውን ንዓይ ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩልና ከዓ ዘስተውዕል ኣእምሮ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ከም ፈቓዱ ከም ጸግኡ ከም ምሕረቱ ብደገፉ ሒዝናዮ ጽናሕና ኣርእስቲ ኣብ መዝሙር ዳዊት 119 ቁፅሪ 62 ስለ ጻድቕ ፍርድኻ ከመስግነካ ፍርቀለይቲ ትንስእ ኣብ ዝብል ሎሚ ከም ፈቓድ እግዚአብሔር ንሪኦ ቀዳማይ ናይ ፍርቀለይቲ ጸሎት መበል 25 ክፋል ሬሽ ዝብል እዩ ማለት። ሬስ ማለት እግዚአብሔር ርኡስ እዩ። እግዚአብሔር ርእሲ ኩሉ እዩ። እግዚአብሔር ርእሲ ኩሉ ምዃኑ ከዓ ናይ ባህሪ እዩ። ዮሐንስ ኣብ ደሴት ፍጥሞ ኮይኑ ኣብ ዝረአዮ ኣብ ራእየ ዮሐንስ ምዕራፍ 1 ቁፅሪ 4-5 ዮሐንስ ነተን ኣብ እስያ ዘለዋ 7 ማሕበራት ካብቲ ዘሎን ዝነበረን ዝመጽእን ኣብቶም ኣብ ቅድሚ ዝፋኑ ዘለዉ 7 መናፍስቲ ካብቲ እሙን ምስክርን በኹሪ ምዉታንን ርእሲ ነገስታት ምድሪ ዝኾነ ኢየሱስ ክርስቶስ ጸጋን ሰላምን ምሳኻትኩም ይኹን። ንዕኡ ነቲ ዘፍቀረና ዘሎ ኣብ ሓጢኣትናን ደሙ ዝሓፀበና እዩ። ክብሪ ምስጋና ንዑ ይኹን። ነቲ ዳዊት ሬስ ብሂል ርኡስ እግዚአብሔር ኢልዎ ዝነበረ ዮሐንስ ብግርማ ክሪኦ ከሎ በኹሪ ምዉታት ርእሲ ኩሎም ነገስታት ምድሪ ዝኾነ ኢየሱስ ክርስቶስ ንዕኡ ነቲ ዘፍቅረና ካብ ሓጢኣትና እውን ብደሙ ዝሓፀበና እዩ። ሎሚ ከም ፈቓድ እግዚአብሔር ንሪኦ ሬስ ዝብል ካብ ቁፅሪ 153 ክሳብ 168 ጥቕስታት እየን። ኣብ 153 ቁፅሪ እንታይ ይብል? ሕግኻ ኣይረሳዕኹን እሞ መከራይ ርኢኻ ኣናግፈኒ፣ ጠበቓ ይኩን እሞ ተበጀወኒ፣ ከም ቃልካ ህያው ግበረኒ። ረሲኣን ስርዓታትካ ይደልዩን እዮም እሞ ምድሓንካ ካብኦም ረሓቐ። ወእግዚአብሔር ርሕራሕኻ ዓብዩ፣ ከም ፍርድኻ ህያው ግበረኒ። ሰጎግተይን ተጻረርተይን ብዙሓት እዮም፣ ኣነ ካብ ምስክራትካ ኣየግለስኩን። ቃልካ ኣይሕልውን እዮም እሞ ንጠለምቲ ርኤ ፈንፈንክዎም። ወእግዚአብሔር ንትእዛዛትካ ከም ዘፍቅሮ ረአ፣ ከም ሳህልኻ ህያው ግበረኒ። ብዘሎ ቃልካ ሓቂ እዩ፣ ኩሉ ፍርዲ ጽድቅኻ ድማ ንዘለዓለም ይነብር። ስለ ቃላቱ እግዚአብሔር ተመስገነ ይኹን። ሬሽ ብሂል ርኡስ እግዚአብሔር እዩ። ንምስትንታኑ ክጥዕመና ምእንቲ ቀዳማይ ህልው ኩነታቱን ጸሎቱን ልበ ኣምላኽ ዳዊት መጀመርያ ህልው ኩነታቱ የስተንትን። ምክንያቱ ህልው ኩነታትና እንደዘየስተንቲና ኣብ ምንታይ ከም ዘለና እንደዘይፈሊድና እንታይ ኢልና ከም ንጽሊ እውን ክንፈልጥ ኣይንኽእል ኢና። ስለዚ ተቐዳማይ ህልው ኩነታቱ እናገለጸ ብዛዕባ ጸሎቱ ምስ ህልው ኩነታቱ እንዳተሓሓዘ፣ ካልኣይ ምፍራስ ስርዓት እግዚአብሔርን ሳዕብዮን ኣብ ዝኾነ ይኹን ግዜ ኣብ ዝኾነ ይኹን ህዝቢ ወለዶ ምፍራስ እግዚአብሔር ብዙሕ መዘዝ ከም ዘለዎ
مفراس እግዚአብሔር ሳዕቤኑ ከቢድ ምዃኑ ዘጠንቅቕ ማለት ሳልሳይ ኣብ ከባቢኡ ዘለው ሰባት ኣብ ከባቢኡ ዘለው ሰባት ኣብ ከባቢኡ ዘለው ሓሳባቶምን ስርሖምን እንታይ ምዃኑ ኣጸቢቑ የስተንትን ራብዓይ ከዓ ብዝሒ ተቃወምትን ብዝሒ መከራን ኣብ ኣምላኽ ከጽናዓና እምበር እቲ መከራን ፈተናን ካብ ኣምላኽ ከርሕቐና ከም ዘይብሉ እዩ ዘስተንትን ስለ ቃላት እግዚአብሔር ዝተመስገነ ይኹን ህልው ኮነታቱን ጸሎቱን እዩ ቁጥሪ 153 ሕግኻ ኣይረሳዕኹን እሞ መከራይ ርኢኻ ኣናግፈኒ ሓደ ግዜ ሕጊ እግዚአብሔር ብምርስዓና ሕጊ እግዚአብሔር ብምፍራስና እንተ ኮይኑት መከራ ዝመጽእ ዘሎ እቲ መከራ ንኽምሕረና ነቲ ፍሪስናዮ ዝነበርና ሕጊ እግዚአብሔር ንዑና ክንጽግኖ ዘለና ማለት ልበ ኣምላኽ ዳዊት ሕግኻ ኣይረሳዕኹን እሞ መከራይ ርኢኻ ኣናግፈኒ ቀዳማይ ጸሎቱ እዩ ኣብ ቁጥሪ 154 እቶም ኖት ንሕዝ ዘለና ኣብተን ኣብዛ ቦታ ዘለዋ ጸሎት ሓሙሽተ ዓይነት ጸሎት እንታይ ኣርእስቲ ገይሩ እዩ ዝጽሊ ዘሎ ክንሪአን 154 ቁጥሪ ጠበቃ ይኩን እሞ ተበጀወኒ ከም ቃልካ ሕያው ግበረኒ ከደጋግማ እዩ ታ ሕያው ግበረኒ ዝብል ክሳብ 4 ግዜ ከደጋግማ እዩ ማለት እዩ ጠበቃ ይኩን እሞ ተበጀወኒ ከም ቃልካ ሕያው ግበረኒ ተኻላኸለለይ እቲ ምክልኻል ከዓ ተበጀወኒ ሰባት ብጉልበቶም ሰባት ብገንዘቦም ሰባት ስልጣኖም ይድግፉኻ እዮም እቲ ዳዊት ዝሓቶ ዘሎ ግን ህይወትካ ከፊልካ ተበጀወኒ ከም ቃልካ ሕያው ግበረኒ ቁጥሪ 156 ወእግዚአብሔር ርሕራሕኻ ዓብዩ ከም ፍርድኻ ሕያው ግበረኒ ሕጅታ ሕያው ግበረኒ ትብል ቃል ያለ ታ ሕያው ግበረኒ ትብል ቃል ከም ቃልካ ሕያው ግበረኒ ኢሉ ከም ፍርድኻ ሕያው ግበረኒ ቁጥሪ 159 ወእግዚአብሔር ንትእዛዛትካ ከም ዘፍቅሮ ርአ ከም ሳህልኻ ሕያው ግበረኒ ቁጥሪ 156 ብዛዕባ ሕያው ምዃን ብዛዕባ ብህይወት ምንባር ብዛዕባ ብተዘላኣለማዊ ህይወት እዩ ዝሓትት ዘሎ ከም ፍርድኻ ሕያው ግበረኒ ከም ቃልካ ሕያው ግበረኒ ከም ሳህልኻ ሕያው ግበረኒ ተኻላይ ኣርእስትና ምፍራስ ስርዓት እግዚአብሔርን ሳዕቤኑን እዩ ኣብ ቁጥሪ 155 ረሲኣን ስርዓታትካ ይደልዩን እዮም እሞ ምድሓንካ ካብኦም ረሓቐ ረሲኣን ስርዓታትካ ኣይደልዩን እዮም እሞ ምድሓንካ ካብኦም ረሓቐ ስርዓት እግዚአብሔርን ሕጊ እግዚአብሔርን ድሕነት እግዚአብሔርን ዝተተሓሓዘ ስለ ዝኾነ እዩ ሳልሳይ ኣብ ከባቢኡ ዘለው ሰባት ኢሉ ቁጥሪ 57 ሰጎብተይን ተጻረርተይን ብዙሓት እዮም ኣነ ካብ ምስክራትካ ኣየግለስኩን ስለዚ ሰጎብትን ተጻረርትን ብዙሓት ተዳ ኮይኖም ናበኤ ዝኸይድ እንታይ ዝገብሮ ብዙሓት እዮም ከጥቅዑን ክእል እዮም ኣይክእሎምኒ ዝብል ሓሳብ ብስጋ ስለ ዝመጽእ ኣነ ካብ ምስክራትካ ኣየግለስኩን እዩ ኣጽኒዕዎ ኣሎ ኣብ ከባቢኻ እንታይ ምህላው እንደዘይ ፈሊጥካ እንታይ ከም ትገብር እውን ኣይትፈልጥን ኢኻ ስለዚ ሰጎብተይን ተጻረርተይን ብዙሓት እዮም ኣነ ካብ ምስክራትካ ኣየልገስኩን ብብዝሒ መከራን ብብዝሒ ተጻረርትን ካብ ምስክራትካ ኣየግለስኩን ራብዓይ ናይ መወዳእታን ብዝሒ ተቃወምትን ብዝሒ መከራን ቀረበ ኣምላኽ ክገብረና ናብ ኣምላኽ ክንቀርብ ምኽንያት ክኾነና እምበር ካብ ኣምላኽ ክንርሕቕ ጠንቂ ክኾነና ከም ዘይብሉ እዩ ነዚአን ይስተንቲኑ ልባ ኣምላኽ ዳዊት ኣብ ቁጥሪ 58 ቃልካ ይሕልውን እዮም እሞ ንጠለምቲ ርኤ ፈንፈንክዎም ስለ ቃላቱ እግዚአብሔር ዝተመስገነ ይኹን ርየሽ ብሂል ርኡስ እግዚአብሔር እዩ ካብቶም ኣብ ቅድሚ ዝፋኑ ዘለው ካብቲ ዘሎን ዝነበረን ንዘላለም ሕያው ዝኾነን በኹሪ ምውታን ርእስተ ነገስታት ምድርን ዝኾነ ኢየሱስ ክርስቶስ ጸጋን ሰላምን ምሳኻትኩም ይኹን ንዑ ነቲ ዘፍቅረና ዘሎ ካብ ሓጢኣትና እውን ብደሙ
زحصبناي قطري 53 حقها ايرسعكن مو مكراي ريخا اناغفني لب املاك داويد حقها ايرسعكن سلازي توم حزبታት مسئلهم ናብ ጸሎት ይመጹ አምንታይ ኩነታት ከም ዘለው ከም ዘይፈልጡ ተኺሎም ናብ ጸሎት መጹ ማለት ኣብ ትንቢት ኢሳያስ ምዕራፍ 1 ቁጥሪ 15 እቶም ህዝቢ ናብ ጸሎት እቶም ህዝቢ ብጾምን ብጸሎትን ናብ እግዚአብሔር ምስ ቀረቡ አምላኽ ግን ሓደ መልሲ ይህቦም አእዳውኩም ምስተዝርግሑ አዒንትኩም አዒንተይ ካባኹም ክኸውለኒ ምህልላ እኳ እንተብዛሕኩም አይሰማዕኒ አእዳውኩም ብደም መሊአን ስለዚህ ቅድሚ ናብ ጸሎት ምኻዶም ነተን ብደም መሊአን ዘለዋ አእዳው ካሓጽብወን ይቅድም ነይርዎም ስለዚህ ኸ ልበ አምላኽ ዳዊት ሕግኻ አይረሳዕኹን እሞ መከራይ ርኢኻ አናግፈኒ ኣብዚ ትንቢት ኢሳያስ እዝን ገበሩ ንመበለት ተጣቆሙሉ ንዘኽታም ፍትሒ ውጽኡሉ حقن صدقن ገበሩ ሽዑና ባይ ሙጽሙ አነ ንስኹም ንማጎት ይብል እግዚአብሔር ሕጂ ግን የዳውኩም ደመሊአን አልዋይ ስለዚህ ልበ አምላኽ ዳዊት ሕግኻ አይረሳዕኹን እሞ ካብ መከራይ ርኢኻ አናግፈኒ ኣብ ትንቢት ዩኤል ምዕራፍ 2 ቁጥር 13 ንሱ ንኹራ ደንጓይ ብሳህልኻ ምሉእ ብእከይ ድማ ተጣዓሳይ روحن محارني مو كدانكم ايكونن لبخم دا قددو ناب እግዚአብሔር አምላኽኩም ተመለሱ እቶም ህዝብታት ወጮ ተኸዲኖም ኣብ ርእሶም ሐመድን ሐሙኽሽን ነስኒሶም መሐረና ኢሎም ክጽልዩ ከለው እዚ ትገብርዎ ዘለኹም ጽቡቕ ነገር እዩ ግን ቅድሚ ክዳንኩም ምቅዳድኩም ልብኹም ቀደድዎ እቲ ዓመጽ መሊኡ ዘሎ ልብኹም ቅድሚ ክዳንኩም ምቅዳድ ልብኹም ቀደድዎ ክዳንኩም ኣይኮነን ልብኹም ቀደዱ ሕግኻ ኣይረሳዕኹን እሞ መከራይ ርኢኻ ኣናግፈን ሕጊ ኣምላኽ ብምፍራሱ መከራ ኣብ ዝረኽቦ ዝነበረ ግዜ እዚ ብሰንኪ በደለይ ብሰንኪ ሓጢኣተይ እዩ እንዳበለይ ዝእመን ማለት ከይተጋገኹ ተዋረድኩ ሕጂ ግና ሕግኻ ሕልለኹ እንዳበለይ ዝምስክር ኣብ መዝሙር ዳዊት ምዕራፍ 40 ቁጽሪ 7 ክሳብ 10 እኔኹ መጻእኹ ኣብቲ ጥቕሉል መጽሓፍ ስለይተጻሒፉሎ ኣምላኸ ፈቓድካ ንምግባር ባህግሎኒ ሕግኻ እውን ኣብ ውሽጢ ልበይ ይበልኩ ሕግኻ ኣይረሳዕኹን ኣብ ውሽጢ ልበይ ጥራይ ዘይኮነ ነቲ ኣብ ውሽጢ ልበይ ዘሎ ሕግኻ ከዓ ብተግባር ንህዝብኻ ክምህሮም እየ ኣብ ቁጥሪ 10 ንጽድቅኻ ኣብ ውሽጢ ልበይ ኣይሓባእክዎን እሙን ምዃንካን ምድሓንካን ነገርኩ ሳህልኻን ሓቅኻን ነቲ ዓባይ ማሕበር ኣበሰርኩ ነቲ ዓባይ ማሕበር ዘበሰሮ ዝመሃሮ ዝሰብኾ ትምህርቲ እንታይ እዩ ጸላእትኻ ምፍቃር بتكبار يا ريوم سلسته ጊዜ ፈተነ ቅትለት ንዝገበረሉ ንጉስ ሳኦል እግዚአብሔር ይحليፉ ክህቦ ከሎ ዳዊት ግና በቃሉ ዓገቶም ይተባሂል እግዚአብሔር ዝገበረለይ ምሕረት ይበዝሕ ሳኦል ብኢደይ ኣይመውትኒ ስለዚ እዚ ሕግኻ ውሽጢ ልበይ ዝብል ናይ ዳዊት ጥራይ ዘይኮነ ኩሎም ቶም ከም ዳዊት ዝመሰሉ ቅንዓት ኣምላኽ ዘለዎም ምዃኑ ኣብ መዝሙር ዳዊት 37 31 ከምዚ ይብል ኣፍ ጻድቕ ጥበብ ይዛረብ ልሳኑ ከዓ ፍርዲ ይነግር ሕጊ ኣምላኹ ኣብ ልቡ እዩ ስጉምቱ እውን ሰንከልከል ኣይክብላኒን ስለ ቃላቱ እግዚአብሔር ዝተመስገነ ይኹን ስለዚ ነዞም ከም ንሕጊ እግዚአብሔር ዝተወፈዩ ሰባት ሕጊ እግዚአብሔር ክፈልጡን ሕጊ እግዚአብሔር ክምርምሩን ንሕጊ ንህዝቡ ሕጊ እግዚአብሔር ብሕጊ እግዚአብሔር ክመላለስ ዝጽዕሩን ሕጊ እግዚአብሔር ከይፈርስ ኣብ ልዕሊ ሕጊ ደው ዝብሉን ብዙሓት እዮም ሓደ ካብኣቶም ከዓ ነቢ እዝራ እዩ ብዛዕባ ነቢ እዝራ ኣብ ምዕራፍ 7 ቁጽሪ 6 እዚ እዝራ እዚ ካብ ባቢሎን ደየበ ንሱ ኣብቲ እግዚአብሔር ኣምላኽ እስራኤል ዝሃቦ ሕጊ
ሕጊ ሙሴ ፍጡን ጸሓፊ ነበረ ኢድ እግዚአብሔር አምላኽ ድማ ሙስኡ ነበረት እሞ ዝደለዮ ሁሉ ንጉስ ሃቦዩ ኣብ ቁጥሪ 10 ምዕራፍ 7 ኢና ዘለና ትንቢት እዝራ ሕጊ እግዚአብሔር ንምምርማርን ንምግባርን ስርዓትን ፍርድን ከዓ ኣብ እስራኤል ክምህርንሲ ልቡ ኣዳለወ ቅድሚ ኩሉ ነዚ ክገብር ልቡ ኣዳለወ ስለዚ ንጉስ ኣርታሕሻስታ ክጽሕፈሉ ከሎ ኣብ ቁጥሪ 12 ካብ ኣርታሕሻስታ ንጉስ ነገስታት ንእዝራ ካህን ፈላጢ ጸሓፊ ሕጊ ኣምላኽ ሰማይ ክብሪ ንዝኽሪ ስሙ ይኹን ኣብቲ ጸቢብ እዋን ኣብቲ ናይ ሙርኮ እዋን ሕጊ ኣምላኾም ብምፍራሶም ንባቢሎን ይሕሊፍ ሂብዎም ኣብቲ ብመሪር ባርነት ዝነበሩ ግን ሕጊ እግዚአብሔር ኣብ ልቦም ዘዳልውን ከጽንዑን ክምህሩን ደው ዝብሉ መራሕቲ ሂብዎም እግዚአብሔር ድሕሪ 7 ዓመት ከዓ ነቲ ህዝቢ ልቢ ህዝቢ ኣነሲሖም ከም ዝምለስ ገይሮም እግዚአብሔር ካብ ሙርኮና ይምለሰና ቁጥሪ 54 ጠበቃ ይኩን እሞ ተበጀወኒ ከም ቃልካ ሕያው ግበረኒ ዳዊት ሰራዊት ኣለዎ ኺናት ኣለዎ ሰረገላ ኣለዎ ኣጽዋር ኣለዎ እንታይ ዝብል ዘሎ ብዚ ግን ጠበቃ ይኩን እሞ ተበጀወኒ ከም ቃልካ ሰለስተ ርእስቲ ኣለዎ ጠበቃ ይኩን ተበጀወኒ ከም ቃልካ ሕያው ግበረኒ ኣብ ምሳሌ ሰሎሞን ምዕራፍ 23 ቁጥሪ 10-11 ናይ ቀደም ደረት ኣይተዝብል ናብ ግራት ዘኽታማት ከዓ ኣይትእቶ እቲ ጠበቆኦም ብርቱዕ እሞ ባዕሉ ኣብ ክንደኦም ክማጎተካይ ጠበቆኦም ብርቱዕ እዩ ኮፍ ኢሎም ከለዉ ከዓ እንታይ ክገብር እዩ ንምጉቶም ክውዳእ ኣሎም ስለ ቃላቱ እግዚአብሔር ዝተመስገነ ይሁን ምሕረት ይሓትት ኣሎ ልበ ኣምላኽ ዳዊት ምሕረት ይሓትት ኣሎ ዝሓቶ ምሕረት ግን ከም ቃልካ እዩ ከም ቃልካ ሕያው ግበርን ከምቲ ዝሓስቦ ከምቲ ዝዛረቦ ከምቲ ዝገብሮ ዝነብረሉ ዘይኮነስ ከም ቃልካ እንታይ እዩ ቃል ዝሃቦ ተስፋ ንህይወት ክንነብር ዝሃቦ ተስፋ ኣብ ማቴዎስ ምዕራፍ 18 ቁጥሪ 14 ካብኡ ድማ ካብዞም ንኣሽቱ ሓደ ክጠፍእ ፍቃድ እቲ ኣብ ሰማይ ዘሎ ኣቦኹም ኣይኮነን ስለዚ ከም ቃልካ ሕያው ግበረን ብዛዕባ ህይወት እዩ ጸሎቱ ኣብዚያ ኣርእስቲ እዚኣ ኣብዛ ሬሽ ትብል ሕያው ግበረኒ ከም ቃልካ ሕያው ግበረኒ ከም ፍርድኻ ቃል ሕያው ግበረኒ ከም ምሕረትካ ሕያው ግበረኒ ሓንቲ ነፍሲ ክትጠፍእ ፍቃድካ ኣይኮነን እሞ ከም ተግባረይ ከም ቃለይ ከም ስራሐይ ዘይኮነስ ከም ቃልካ ሕያው ግበረኒ ቁጥሪ 155 ረሲኣን ስርዓታትካ ይደልዩንዮም እሞ ምድሓንካ ካብኦም ረሓቐ ኣብ ዘዳግም ተመሊስና ክንሪኦ 28 ካብ 1 ክሳብ 14 ዘሎ ሕጊ እግዚአብሔር ብምፍጻም ዝርከብ በረኸት ዝርከብ ጸጋ ዝርከብ ሞገስ ምስ ገለጸ ሕጊ እግዚአብሔር ብምፍራስ ዝመጽእ ሳዕብየን ከኣይገልጽ እዩ ረሲኣን ስርዓታትካ ይደልዩንዮም ምድሓንካ ካብኦም ረሓቐ ንስኻ ንኹሉ ከተድሕን ድልው ኢኻ እዩ ረሲኣን ግን ስርዓታትካ ይደልዩንዮም ብዘይ ስርዓትካ ብዘይ ሕግኻ ከዓ ድሕነት የልዎን ኣብ ዘዳግም ምዕራፍ 28 ካብ 1 ክሳብ ይቕሬታ ካብ 15 ክሳብ ፍጻሜ ዘሎ ገናኸ ክኸውን እዩ ቃል እግዚአብሔር ኣምላኽካ እንተዘይሰማዕኻ እዛ ኣነ ሎሚ ዝእዘካ ዘለኹ ትእዛዛትን ሕጋጋቱን ንምግባሩ ድማ እንተዘይተጠንቀቕካ እዚ ኩሉ መርገም ክመጻካን ክበጽሓካን ንስኻ ኣብ ከተማ ርጉም ትኸውን ንስኻ ኣብ መሮር ርጉም ትኸውን መሰብካን መልወሲኻን ርጉም ይኸውን ፍረ ከርስኻን ፍረ ምድርኻን ምውላድ ማድካን ምፍራይ ኣባጊዕካን ድማ ርጉም ይኸውን ንስኻ ኣብ ምእታውካ ርጉም ትኸውን ንስኻ ኣብ ምውፃእኻ ርጉም ትኸውን ንዓይ ሓዲካ ክፉእ ስለ ዝገበርካ ክትጠፍእን ቀልጢፍካ ከዓ ክትጸንትን እግዚአብሔር ካብ ኩሉ ተግባር ኢድካ መርገምን ዕግርግርን ተግሳጽን ክሰደልካ እዩ እግዚአብሔር ይቕረ ይበለልና ብዓይኒ ምሕረቱ ከዓ ይጠምተና እዩ ረሲኣን ስርዓታትካ ይደልዩንዮም እሞ ምድሓንካ እንታይ ኮነ ምድሓንካ
كابهم رحقي سوسان شوعتن يزود بملو كاب عسرت حمش تجميرو كبير زخنا ناي مرقم متنقطع يزلو أب قطر سوسان شدشن هيوت كاب كلمة هات تبل ليتن معالتن تفره هيوت كا عيث إمنني بتتفرح فرحات لبخان بتتريو ثريت عينخان بقيحات ندزمس تبل مشيت كأوي ندز وقح كتبل يخاي أملاخ قريب لنا سلازي رسي أن سرعات كايدولين يومو مدحنكا كاوم رحاقه سرعات እግዚአብሔር እንዳፍረስና حق እግዚአብሔር እንዳፍረስና مدحان እግዚአብሔር ክንጽበት ተኾይና بفጹም ዘይከውን ድሕነት እግዚአብሔር ክንረክብ ተኾይና بسرعات እግዚአብሔር ክንምለስ ክንመላለስ بحق እግዚአብሔር ክንመላለስ ከም ዘለና ስርዓት እግዚአብሔር حق እግዚአብሔር ተፍሪስና ግን ንስኻ ርጉም ትኸውን ፍረማ ሕፀንካ ርጉም ይኸውን መልወሲኻ መጽሙቕኻ ርጉም ይኸውን ኢሉነት ሁሉ መርገም መጠንቀቕታ ይነግረና ቁጥሪ 156 ወእግዚአብሔር ረሕራሕኻ ዓብዩ ከም ፍርድኻ ህያው ግበርን ከም ምሕረትካ ከም ሳህልኻ ህያው ግበርን ታቀንድ ዝጽልያ ዘሎ ጸሎት ግን ህያው ግበርኒ ህያው ብዛዕባ ናይ ዝምድር እዚ ህይወት ኣይኮነን ብዛዕባ ዘለዓለማዊ ህይወት እግዚአብሔር ስለዝገለጸሉ ወእግዚአብሔር ረሕራሕኻ ዓብዩ ከም ፍርድኻ ህያው ግበርኒ أب زعات 34 قطري 6 እግዚአብሔር ድማ بقدمي حلفه أوجها እግዚአብሔር محارن ጸጋውን አምላኽ ንኹራ ደንጓይ በዓል ብዙሕ ምህረትን ሐቅን ከሳዕ ሽሕ ወለዶ ጸጋ ዝሕሉ ዓመፅን ምትሕልላፍ ኃጢአትን ይቅረ ዝብል ግና ኸንበዳሊ ከም ንጹህ ዘይርኢ ኃጢአት አቦታት ዳ ኣብ ደቅን ከሳዕ ሳልሳይ ራብዓይ ወለዶ ዝቐጽዕ እዩ ክሳብ ሽሕ ወለዶ ግን ጸጋ ዝሕል ወእግዚአብሔር ርሕራሕኻ ዓብዩ ከም ፍርድኻ ህያው ግበረኒ ቁጥሪ 157 ሰጎግተይን ተጻረርተይን ብዙሓት እዮም ኣነ ካብ ምስክራትካ ኣየግለስኩም ተጻረርቲ ክበዝሑ ይኽእል እዮም ሰጎግቲ ክበዝሑ ይኽእል እዮም ሽግር ክበዝሕ ይኽእል እዩ መከራ ክበዝሕ ይኽእል እዩ أنا جنا بمخنيات شجر إل أنا جنا بمخنيات شجر كم مسكرات كا أيجلس كون نزي أبن زخوننا بزحات أبوتات اللو كم أبن نريم توم سلسته من إسيات أبابيلون زنبورو ني دانيال دك حبتيوم أنانيان أزاريان ميسائيل أب دانيال سلسته قصر 10 كل سبب نابت تعوت الناس جدا نحنا نابت تعوت عين سجدن أملاخنا عين خحدن نأملاخ نفرح ننقص نعخاها نخبر انبر أب تعوت عين سجدن أملاخنا عين خحدن مسبلو نتوجهور حوي شوعات إيد وسي كله يزبل انتاي نمقبار نخفرحهم نعاتهم نمبلع نعاتهم نمحرات اتزنبر حوون قليل نقراي نبرن قلنا تزنبره شوعت إيد وسخلي اتنبل عبال حاول نلعلي كساب كندي ديبو خمس نبره بقصر تصحيف اللهم مسحف بسنايل اتملسي نايتهم من سيات قننت عينيرو ونقص اتنملخو أملاخ كابت قهور اتن حوي كناقفنا يخيل ايو كاب ايد كاون كناقفنا ايو ونقص نسخن ناقفنا اند زي فتوى نحناسنا أمالتها خمزين نملخهم نتزقون كايوم مثل وركون كم زين سجدلو فلات بلو صنع زغنا والثانية إيه يتجهر حوي بمت أنا أبز وسخلو تأثيرهم كدر بينا بحوي تداليهم أبزنا برلو جزية كابت إنتهم منق أي بلون سوقتين تسعرتين بزحات يومين كلهم فتوتو خطالمو كلهم أما خرتو خطالمو بفلاي كا تزعبه يودو فرما حسنو أبي سيلون ودو أنصارو تنسيو منغست قمتيلو كقتلو ليتن معالتن كم أراويت كهادنو خلو سوقوقتين تسعررتين بزحاتيهم أنا قنايلو كام مسكرات كا أيقلسكن تسعررتين سلزبزحو تسفاي كورسكن تسعررتين سلزبزحو نتسعررتين كواقا إلي كام مسمركا
ካብ ምስክራትካ ኣየግለስኩን ስለ ቃላቱ እግዚአብሔር ዝተመስገነ ይኹን እዞም ሰለስተ መንእሰያት ኣብ ክእለት እግዚአብሔር ሓንቲ ጥርጥር ኣይነበሮም ፍቃድ ኣምላኽ ካብቲ ጉሁር ሓዊ ክወፅዱ በቲ ጉሁር ሓዊ ሓሊፎም ከኽብርዎ ግን ይፈልጡ ስለ ዘይነበሩ ከናግፈና እንደዘይፈተወውን ንሕና በዚ ጉሁር ሓዊ ሓሊፍና ምስ ኣምላኽና ክንነብር ኢና እምበር ብምኽንያት ጉሁር ሓዊ ካብ ኣምላኽና ኣይንፍለን ኢና ግሩም ዝኾነ ውሳኔ እዩ እዞም ሰለስተ መንእሰያት ጥራይ ኣይኮኑን ኣብ ባቢሎን ነይሮም ብዙሓት ሌዋውያን ብዙሓት ካህናት ብዙሓት ነቢያት ብዙሓት ፈሪሳውያን ብዙሓት ሰዲቃውያን ነይሮም እዮም ኣብ ጣዖት ኣይነምልኽን ኣምላኽና ኣይንኽሕድን ንንጉስ ኣይነምልኽን ዝበሉ ግን እዞም ሰለስተ ሰባት መንእሰያትን ከምኡውን ነቢይ ዳንኤል እዮም ነይሮም ቁፅሪ 158 ቃልካ ኣይሕልውን እዮም እሞ ንጠለምቲ ርኤ ፈንፈንክዎም ብዙሕ ግዜ ኣብ ዘበና ኣብ ከባቢና ቃል ኣምላኽ ክፈርስ ከሎ ቃል ኣምላኽ ሸለል ክበሃል ከሎ ዝቃወም ሰብ ክፍትን ከሎ ብብዙሕ መልሲ ዝመጽእ ኩሉ ሰብ ከምኡ እንዲ ዝገብር ኣብ ኩሉ እንዲ ከምኡ ዝግበር ከምኡ ዝመሰለ ተቃውሞ እዩ ዝመጽእ ስለዚ ልቢ ኣምላኽ ዳዊት ቃልካ ኣይሕልውን እዮም እሞ ንጠለምቲ ርኤ ፈንፈንክዎም እዩ እንድሕር ቃልካ ዘይሕልው ኮይኖም ምስኣቶም ዘራኽብ ጉዳይ የብለይ ስለዚ ሕጊ እግዚአብሔር ክፈርስ ከሎ ናይቶም መራሕቲ ሃይማኖትን ናይቲ ሕብረተሰብን ሓላፍነት ከኣሎ እዩ ኣብ ቀዳማይ ቆሮንቶስ ምዕራፍ 5 ቁፅሪ 1 ምንዝርና ብስሩ ከምኡ ዝመሰለ ምንዝርናስ ኣብቶም ኣህዛብ እኳ ዘየልቦ ማለት ሓደ ካባኻትኩም ነታ ሰበይቲ ብኡ ከም ዘእተወ ይውረየልኩም ኣሎ ምስ ናይዚ ከዓ ተነፊሕኩም ኣለኹም እሞ ነቲ ዝገብር ዝገበረ ካብ ማእኸልኩም ምእንቲ ከተርሕቕዎ ኢልኩም ኮታ ኣይግኸኹምን እዩ እግዚአብሔር ዘስተውዕሎ እምሮ ይሃበና ንሓጢኣት እንዳጸላእኹም ንሓጣኣን ኣፍቅርዎም እዩ ኣይጓሃኹምን ኢሉ ኣብ ማእኸልኩም ነውር እንዳተገብረሲ ኣይጓሃኹምን በቃ ታራ ነገር ጌርኩም ርኢኹም ወይ ስለዚ ቃልካ ኣይሕልውን እዮም እሞ ንጠለምቲ ርኤ እንታይ ገበርክዎም ፈንፈንክዎም ነና ኢና ክንፍንፍን ዘለና ሐዋርያ ይሁዳ ኣብ ምዕራፍ 1 ቁፅሪ 21 ክሳብ 23 ነቲ ናብ ህይወት ዘለዓለም ዘብጽሕ ምሕረት ጎይታና ኢየሱስ ክርስቶስ እናተጸበኹም ንርእስኹም ብፍቕሪ ኣምላኽ ሓልውዋ ስለዚ ኣብ ከባቢና ነውሪ ኣብ ከባቢና ጽያፍ ኣብ ከባቢና ምፍራስ ሕጊ እግዚአብሔር ኣብ ከባቢና ምምስሳል ንምፍራስ ሕጊ እግዚአብሔር ኣብ ዝረኣየሉ ግዜ እንታይ ኢሉ ንርእስኹም ብፍቕሪ ኣምላኽ ሓልዋ ተቐዳመይቲ ገዛእ ርእስኻ ምድሓነ ገዛእ ርእሱ ዘይድሓነ ንኻልእ ከድሕን ኣይክእልን ነቲ ናብ ህይወት ዘለዓለም ዘብጽሕ ምሕረት ጎይታና ኢየሱስ ክርስቶስ እናተጸበኹም ንርእስኹም ብፍቕሪ ኣምላኽ ሓልውዋ ንገሊኦም ነቶም ዝጠራጠሩ ኣረድእዎም ንገሊኦም ካብ ሓዊ መንጢልኩም ኣናግፍዎም ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኹም ብፍርሓት ደንግጽሎም ስለ ቃላቱ እግዚአብሔር ዝተመስገነ ይኹን ቁፅሪ 59 ወእግዚአብሔር ትእዛዛትካ ከም ዘፍቅሮ ረአ ከም ሳህልኻ ሕያው ግበረኒ ባህጉ ናብ ህይወት እዩ ከም ፍርድኻ ከም ቃልካ ከም ምሕረትካ እንዳበለ ሕጂ ኸ እንታይ ኢሉ ከም ሳህልኻ ሕያው ግበረኒ ብሓሳበይ ብቃለይ ብግብረይ ህይወት ዘይግባአኒ ክንሰይ ከም ሳህልኻ ከም ትለውሃትካ ከም ትምሕረትካ ሕያው ግበረኒ ብዙሕ ግዜ ከምዚ ዓይነት ጸሎት ብዛዕባ ሓላፊ ብዛዕባ ነባሪ ብዛዕባ ግዜያዊ ነገር ኢና ንሓትት ዳዊት ግን ደጋጊሙ ብዛ ናይ ሎሚ መዝሙሩ ሕያው ግበረኒ ኣብ ቀዳማይ ሳሙኤል ምዕራፍ 24 ቁፅሪ 7 ዳዊት ነቶም ሰቡ ብዘረብኡ ዓገቶም ኣብ ሳኦል ክትንስኡ ድማ ኣይፈቀደሎምን ሳኦል ከዓ ካብቲ በዓቲ ተንሲኡ ከደ እግዚአብሔር ንትእዛዛትካ ከም ዘፍቅሮ ረአይ ሕጂ ኩሉ ግዜ ከነስተንትን ኮለና
እንታይ እዩ ኣፍቂሩ ኣብ ትእዛዝ እግዚኣብሔር ዳዊት እንታይ እዩ ኣፍቂሩ ስለዚ በዛ ንሪኣ ዘለና ኣፍቅሮ ጸላእቲ እዩ ነቲ ጎይታ ኢየሱስ ክርስቶስ ኣብ ወንጌል ጸላእትኩም ኣፍቅሩ ዝበሎ ልበ ኣምላኽ ዳዊት ብግብሪ ኣተግቢርዎ ብሕገ ልቦና ብግብሪ ኣተግቢርዎ ብሕገ ኦሪት ብግብሪ ብሕገ ሕሊና ብግብሪ ኣተግቢርዎ ወእግዚኣብሔር ትእዛዛትካ ንትእዛዛትካ ከም ዘፍቅሮ ረአዩ ሳኦል 3 ግዜ ፈተነ ቅትለት ገብረለይ ከሎ ንስኻ ኣብ ኢዱ ሕሊፍካ ክትበኑ ከለኻ እቲ ጸላእትኩም ኣፍቅሩ ንእከይ ብእከይ ኣይትቃወምዎ ንእከይ ብሰናይ ደኣ ሰዓርዎ ዝብል ሕያው ቃልካ እንደዘይድግፈኒ ነይሩ ኣብ ሳኦል ኢደይ መልዓልኩ ነይረ እዩ ወእግዚኣብሔር ንትእዛዛትካ ከም ዘፍቅሮ ረአ ምስ በላ ሓደ ነገር ኣሎ ዝፅበዮ ከም ሳህልኻ ሕያው ግበረኒ ናይ መጨረሻ ጥቕስና መዝሙር 160 ቁፅሪ 160 ምዕራፍ 119 ኢና ዘለና ብዘሎ ቃልካ ሓቂ እዩ ኩሉ ፍርዲ ጽድቅኻ ድማ ንዘለዓለም ይነብር እዩ ብዘሎ ቃልካ እንታይ እዩ ሓቂ እዩ ፍርዲ ጽድቅኻ ከዓ ንዘለዓለም ይነብር እዚ ባህሪ እግዚአብሔር እዩ ሰባት ሕጊ የውፁ እሳቶም ክሓልፉ ከለዉ እቲ ሕጊ ምስኦም መሓልፍ ወይ ቅድሚኦም መሓልፍ እዩ ብዘሎ ቃልካ ሓቂ እዩ ፍርዲ ጽድቅኻ ድማ ንዘለዓለም ይነብር ስለዚ ንሕና ንሓቅን እንታይ ምትሓሓዝ ዘለና እዩ ጎይታናን መድሓናን ኢየሱስ ክርስቶስ ኣብታ ናይ ጎይታ ጸሎት ትብል ወንጌል ዮሐንስ ምዕራፍ 17 ኣብ ቁፅሪ 17 19 እንታይ ኢሉ በታ ሓቂ ቀድሶም ቃልካ ሓቂ እዩ ንሳቶም ብሓቂ ምእንቲ ክቅደሱስ ኣነ ንርእሰይ ስሊኦም እቅድስ ኣለኹ በዚ ቅድስና እዚ እዩ በታ ሓቂ ቀድሶም ቃልካ ሓቂ እዩ ንሳቶም ብሓቂ ምእንቲ ክቅደሱ ኣነ ርእሰይ ስሊኦም እቅደስ ኣለኹ ብዘሎ ቃልካ ሓቂ እዩ ስለዚ ምዝ ሓቂ ቃል ምዝ ናይ ሓቂ ቃል ክንነብር ምዝ ፍርዲ ጽድቂ ዘለዓለም ዝኾነ ተኻፈልቲ ክንከውን ናይ ኣቦይ ብሩኻት ክንከውን ምእንቲ ጎይታና ኢየሱስ ክርስቶስ በታ ሓቂ ቀድሶም ቃልካ ሓቂ ኢሉ ናብ ኣቦ ጸሎት ምስ ገበረ ንሳቶም ብሓቂ ምእንቲ ክቅደሱ ኣነ ንርእሰይ ስሊኦም እቅደስ ኣለኹ ስለ ቃላት እግዚአብሔር ዝተመስገነ ይሁን ስለዚ ብዛዕባ ሓቂ ክፈልጥዎ ዝነበሮም ቶም ህዝብታት ንሕና ከዓ ሕጂ ክንፈልጦ ዘለና ኣብ ወንጌል ዮሐንስ ምዕራፍ 8:31 ስለዚ ኢየሱስ ነቶም ብኡ ዝኣመኑ ኣይሁድ በሎም ንስኻትኩም ኣብ ቃለይ እንተጸናዕኹም ብሓቂ ደቀ መዛሙርተይ ክትኮኑ ኢኹም ንሓቂ ክትፈልጥዋ ኢኹም እቲ ሓቂ ድማ ሓራ ከተውፅኣኩም ስለ ቃላት እግዚአብሔር ንስኻትኩም ኣብ ቃለይ እንተጸናዕኹም ብሓቂ ደቀ መዛሙርተይ ክትኮኑ ኢኹም ንሓቂ ክትፈልጥዋ ኢኹም ሓቂ ከዓ ሓራ ከተውፅኣኩም እያ ስለ ቃላት እግዚአብሔር ዝተመስገነ ይሁን ንሓቂ ክንፈልጥ ሓቂ ሓራ ከተውፅኣና ስለዚ ደጋጊሙ ሕያው ግበረኒ ሕያው ግበረኒ ሕያው ግበረኒ እናበለ ዝጽሊ ምክንያቱ ብኣንጻር እዩ ሓጢአት ዝገብር ዘበለ ኩሉ ባርያ ሓጢአት እዩ ዓስባ ሓጢአት ከዓ ሞት ይልዎ እግዚአብሔር ይቅረ ይበለልና ስለዚ ቃለይ ኣባኹም ተጸንዐ ብሓቂ ደቀ መዛሙርተይ ክትኮኑ ኢኹም ንሓቂ ክትፈልጥዋ ኢኹም ሓቂ ከዓ ሓራ ከተውፅኣኩም እያ ብሓቂ ሓራ ክንወፅእ ናይ እግዚአብሔር ቅዱስ ፈቃድ ይኹነልና ዝኸበርኩም ህዝበ እግዚአብሔር ሎሚ ሒዝናዮ ዘርፈድና ኣገልግሎት ካብ መዝሙር ዳዊት ምዕራፍ 19 ቁፅሪ 53 ክሳብ 160 ዘሎ 8 ጥቕስታት ሬስ ብሂር ርኡስ እግዚአብሔር ዝብል ኣርእስቲ ኢና ሒዝና ነርና ንእስተንትኖ ክጥዕመና ኣብ 4 ነጥብታት ከፊልናዮ ህልው ኩነታቱን ጸሎቱን ልበ ኣምላኽ ዳዊት ክጽሊ ከሎ ምንታይ ኩነታት ከም ዘሎ ይፈልጥ እዩ ስለዚ ናብ ጸሎት ምስ መጻና እንድሕር ዝኾነ ንዝክሮ ነገር ኣልዩ ነቲ ጸሎት ኣቋሪፅና ናብ ንስሓ ንኣቱ
نسحة مسودعنا ناب صلوت نمسك صلوتنا قبلوه صلوت كنجمر كلنا أب حلينا نحرق رخ زبلنا نقرتليو بزعبات حرق رخ زبلنا هلو كنتاتون صلوتون كلا أي مفراس سرعة እግዚአብሔርን سعبينون لب أملاك داويد أبزر استزي مفراس እግዚአብሔር حق እግዚአብሔር مفراس سعبينو مزوزو كبيد مخانو فليتنا كاب حق እግዚአብሔር مفراس أنصار حق እግዚአብሔር كام مخاد بحلينا كن قطب موسو خمس منالبات بدخامنت يكون بدفرت مزقاتم كا قلطيفنا كنسح كم زلنا يزخاخرنا سالساي اب كبابي يزلو سبات تصاررتي ብዙሓት يومنا بله ግን انا ገና خمسكرات ካይልግስኒ ጽኑዕ ዝኾነ እምነት ዋላ ተጻረርትን ተበዝሑ ዋላ ፈተውተይን ወተሃደራተይን ወደይ ዊናንጻረይን ተኸደ አነ ግን ከምስክራትካ ካብኦም ከሃድም ኢለ ካብ መከሮኦም ከሃድም ኢለ ንዕኦም ክስዕር ኢለ ካብቲ ሕግኻ ካብቲ ትእዛዛትካ ኣይወፅኒ ኣመወዳእታ ከዓ ብዝሒ ተቃወምትን ብዝሒ መከራን ቀረባ ኣምላኽ ክገብረና እምበር ብምኽንያት መከራ ካብ ኣምላኽ ክንርሕቕ ከም ዘይብልና ሐዋርያ ቅዱስ ጳውሎስ ኣብ ናይ ሮሜ መልእኽቱ ጽቡቕ ገይሩ ገሊጽዎ ኣሎ ሕማምኑ መከራኑ ተሰዶኑ ኢሉ ካብ ፍቅሪ ክርስቶስ ዝፈልየና መን ሕማም ዲ ስደት ዲ ሞት ዲ ዘሎ ዲ ዝመጽእ ዝኾነ ይኹን ካብ ፍቅሪ ክርስቶስ ዝፈልየና ይልቦን ስለዚ ብዝሒ ተቃወምትን ብዝሒ መከራን ብዝሒ ሽግርን ብዝሒ ሕማምን ንምስጋናን ቀረባ ኣምላኽ ክኸውን ስለዚ ከይተፈለጠና ኣብቲ ዝጸገመና ከይተፈለጠና ኣብቲ ዝተሸገርናዮ ግዜ ምስጋና ገዲፍና ናብ ምጉሩምራም ተዳወፂና ካብቲ መስመር ኣምላኽ ወፂና ኣለና ማለት ምክንያቱ ምጉሩምራም ንምስጋና ወሪሲ ዝመጽእ ማለት ስለዚ ልብ ኣምላኽ ዳዊት እዚ ኢሉ ኣብ 4 ነጥብታትና ኣስተንቲና ኣጀሚሩ ብሰላም ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ይብጽሐዮ ነቲ ክንዛረቦ ጸናሕና ብኣውደ ምህረት ክንዛረቦ ጸናሕና ከነብረሉ ኣብ ጸለትኩም ዝዘክሩኒ ምክንያቱ ኣብ መድረኽ ወፂኻ ምምዝራብን ኣብቲ ቃል ምንባርን በበይኖም ስለዝኾኑ ተመርእስቲ ኣብ መድረኽ ወፂና ክንዛረበሉ ጥራይ ዘይኮነስ ብህይወት ክንነብረሉ ናይ ዕለታዊ መነባብሮና ክኸውን ሕጊ እግዚአብሔር ትእዛዝ እግዚአብሔር ኣብ ጸለትኩም ዘክሩኒ ኩላህና ከዓ ነቲ ሰማዕናዮ ሎሚ ጥዑም ነይሩ ሎሚ ከምዚ ነይሩ ዘይኮነስ ምስ ህይወትና እናተሓሓዝና እዚ ቃል ምስ ህይወተይ ከመይ ኣሎ እናበልና ነቲ ዝዕረ እንዳዓረና ነቲ ዝዕቀብ እንዳዓቀብና ለይትን መዓልትን ብጸጋ ክንዓቢ ብፍልጠት ክንዓቢ ብምስትውዓል ክንዓቢ ብንስሓ ክንዓቢ ብድሕነት ክንዓቢ እዚ ዕላማ ኣምላኽ እሞ ዕላማ ኣምላኽ ተረዲና ዕላማ ኣምላኽ ከነተግብር ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን ንቃል እግዚአብሔር ብጥባኣትን በአንቃድዎን ስለሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅራ ኣምላኽ ምሕረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን